ፍትዋት ቤተሰብ ዩቲዩብ ነዛ መተካእታ ዝጠፍአት ዓባይ ቻናልና ኣብ ቀረባ ዝጀመርናያ ሓዳሽ ቻነል መብዛሕትኹም ሳብስክራይብ ከይገበርኩም ትከታተሉና ስለ ዘለኹም ትሕዝቶታትና ናብ ብዙሓት ሰባት እይሰዶን ዘሎ። ስለዚ መዓልታውን ዓኹም ንምሕጓስ መሃርትን መዘናግዕትን ዝኾኑ ትሕዝቶታት ሒዝና ምምጻእና ንኽንቅጽል ሳብስክራይብ ጌርኩም ነታ ምልክት ደወል ምጥዋቕ ኣይትረስዑ። እስካ ሕጂ ንዝገበርኩምና ሓገዝን ንዘርኣኹምና ኣድናቖትን ካብ ልቢ ነመስግን። ጂሚን መሳርሕቱን ማይ እናተገጫጨው ከለዉ ጂሚ ከይሓሰቦ ብጎኖም ተሓልፍ ንዝነበረት ሓለቑ ዮርሌኔ ግጭባ ጂሚ ዝገበሮ ነገር ምስ ረኣየ ብስምባደ እውይ ኣታታ ኤጌረ ኢሉ ኣብ ዘለዎ ደሪቑ ይተርፍ። ንሳ ኸኣ ብሕርቃን ጂሚ ኢላ ትጽውዖ። ንሱ ድማ ይቕሬታ ፈጺመ ይራቕኹን ነይረ ኢሉ ይምልሰላ። ዮርሌኔ ሕርቃና እናገደደ ክሰጎካ ትደሊ ዲኻ ኢላ ተሓቶ። ጂሚ ብፍጹም እዚ ስራሕ ማዕረ ክንደይ ከም ዝደልዩ ትፈልጢ ኢኺ ኢሉ ክልምና ይጅምር። ካብ ዮርሌኔ ሕጂ ሓሳበይ ከይለወጥኩ ብቕልጡፍ ካብ ቅድመይ ረሓቕ ኢላ ተፋጥጠሉ። ጂሚ በጃኺ ኢሉ እናለመና ከሎ ኣብ መንጎ ድምፂ ቴሌፎና ክስማዕ ይጅምር። ዮርሌኔ ቴሌፎን ኣልዒላ ሄሎ ምስ በለት ጸሓፊታ ዳማሪስ ሓለቓ ኣበይ ኣለኺ ኢላ ተሓታ። ዮርሌኔ ኸኣ መጽኤ ነይረ ግን ካብ ሕጂ ክምለስ ኣለኒ ኢላ ትምልሰላ። ዳማሪስ ሓለቓ ብቕልጡፍ ክትመጸለኪ ንስኽ ወይ ከዓ ሕጋዊ ወኪልክ ከይመጸ ዋላ ሓንተይ ንፍርምን እዮም ዝብሉ ዘለዉ ኢላ ትዛረባ። ዮርሌኔ ግና ሕጂ ክመጽእ ኣይክእልን ንኽጽበዩ ንገር እዮም ኢላ ትምልስ። ዳማሪስ እናተሃወኸት ልዕሊ ዘይንጽበን እዮም ዝብሉ ዘለዉ ተዘይ መጺኺ ትካልና ረኺብዎ ዘይፈልጥ ዓብ ኩንትራት ክትከስሪ ትብላ። ዮርሌኔ ኣብ ጥቓኺ እየ ዘለኹ ምስ በለታ ዳማሪስ እቲ ወዲ ኮ ዳንኤል እዩ ኢላ ትዛረባ። ዮርሌኔ ብስምባደ ርግጸኛ ዲኺ ኢላ ተሓታ። ንሳ ኸኣ እወ ርግጸኛ እየ ኢላ ትምልስ። ካብ ዮርሌኔ ቴሌፎን ዓጽያ ነቲ ምስ ጂሚ ዝጻወት ዝነበረ ሰራሕተኛ ስቴቨን ንጂሚ ዝኾን ባድላ እስከምጸሉ ኢላ ትእዝዞ። ንሱ ኸኣ ሕራይ ሓለቓ ኢሉ ብጉያ ይኸድ። ጂሚ ንምንታይ ባድላ ክወዲ ከም ዝደለየቶ እናገረሞ እንታይ ክደሊኽኒ ኢሉ ይሓታ። ንሳ ኸኣ ሎሚ ንዓይ ተኪእኻ ትኸዶ ኣኼባ ኣሎ ኢላ ትምልሰሉ። ጂሚ ንምንታይ ንዓይ መሪጽኪ ኢሉ ምስ ሓተታ እንታይ ከም ዝገበርካ ነይረኣየካ እንዲ ዘሎ እንታይ ማለትካ እዩ ክቕጽል ከኣ ሓለቓ ኸየ ደስ ዝበለ ንኽእዝዘካ ይኽእል ኢላ ትምልሰሉ። ጂሚ ሓለቓ ኣነ ትእዛዝ ክኽጥሕስ ኢለ ኣይኮንኩን ግን ከኣ ብዛዕባ ንግዲ ዝፈልጦ ነገር የብለይን ኣብኡ ኸይደ እንታይ ክብል ከም ዘለኒ እውን ኣይፈልጥን ኢሉ ይዛረባ። ዮርሌኔ ኣብቲ ኣኼባ ምስ ኣተኻ ንግዳዊ ስምምዕ ከቕርቡልካ እዮም ኣንቢብካ ምፍራም ጥራይ ጽበየካ ኢላ ትዛረቦ። ካብኡ ጂሚ ሓለቓ ግን እኮ ኢሉ ክሓትት ዮርሌኔ ግን እኮ ዝበሃል የለን ሕጂ ግዜ የብልናን ቀልጥፍ ኢላ ተጻድፎ። ንሱ ኸኣ ሕራይ ሓለቓ ክሕብነኪ እየ ኢልዋ ይኸድ። ብኻልእ ገጸ ውሽጢ ዳማሪስ ንዳንኤል በጃኹም ንእሽቶ ተጸበዩ እናበለት ትልምኖም። ዳንኤል ነዊሕ ኢና ተጸቢና እዚ ንዕቐት እዩ ኢሉ ይወቕሳ። ኣብ መንጎ እዚ ጂሚ ሰላማት ኢሉ ናብቲ ክፍሊ ኣቱ። ዳማሪስ ምስ ረኣየቶ ብኣግራሞት ናብኡ ቐሪባ ኣብዚ ደኣ እንታይ ትገብር ኣለኻ ኢላ ተሓቶ። ጂሚ ሓለቓ ሊኢኻትኒ እየ መጺ ኢሉ ምስ መለሰ ሓቂኻ ዲኻ ናይ 10 ሚልዮን ስምምዕ ምዃኑ ተረዲእካ ዶ ኢላ ተሓቶ። ንሱ ድማ እወ ነጊራትኒ እያ ኢሉ ይምልስ። ዳማሪስ ቀጺላ ከመይ ደኣሚና ንዓኻ ሰዲዳ ኢላ ትሓትት። ንሱ ግና ንዘረባኣ ንጎኒ ገዲፉ ሕጂ ክንጅምር ንኽእል ዲና ኢሉ ይሓታ። ንሳ ኸኣ እወ ኢላ ኾፍ ንኽብል ትዕድሞ። ካብኡ ናብ ዳንኤል ብምቕራብ ስለ ዘጸበኹኹም ይቕሬታ ሕጂ ክንጅምር ንኽእል ኢና ጽቡቕ ሌላ ኢሉ ሰላምታ ሂቦም። ብድሕሪኡ ዳንኤል ሆቴልና ምሳኹም ስትራቴጂካዊ ዝኾነ ሽርክና ክምስርት ኢና ንደሊ ኢሉ ሓደ ሰነድ ብምሃብ ክልቲኦም ትካላት ብሓደ እዮም ከዓብዩ ይብሎ። ጂሚ እቲ ሰነድ እናንበቦ ዳማሪስ ናብኡ ቐሪባ ስቒልካ ፈርም ትካልና ርእይዎ ዘይፈልጥ ዓብ ስምምዕ እዩ ኢላ ሕሹኽ ትብሎ። ንሱ ግና ኣይፍርምን ኢሉ ይምልሰላ። ዳማሪስ ብኣግራሞት ንምንታይ ኢላ ተሓቶ። ንሱ ኸኣ ምኽንያቱ እዚ ስምምዕ ክወድኣና ስለ ዝኽእል ኢሉ ይምልስ። ዳማሪስ ንስኻ ብዛዕባ ስምምዕነትን ስራሕን እንታይ ትፈልጥ ኢላ ብንዕቐት ትዛረቦ። ንሱ ግና ንዘረባኣ ከም ዘይሰምዐ ናብ ዳንኤል ብምዛር ሓደ ክወሓጠለይ ዘይከኣለ ነገር ኣሎ ዲጂታላዊ ግልጋሎትን ዓማዊል ዝምዝገብሉ ሲስተምን በይንኹም ከም ትቆጻጸርዎ እዩ ዝገልጽ ኢሉ ይዛረብ። ካብኡ ዳንኤል ንስኻ ኸ እንታይ ይሕሽ ትብል ኢሉ ይሓቶ። ጂሚ ኣነ ክልቴና ትካላት ብማዕረ ክንጥቀመሉ ንኽእል ስምምዕ እየ ዝደሊ ኢሉ ይምልስ።
እዚ ምስ በለኒ ንዳንኤል ክሓርቁ ስለ ዝጀመሩ ዳማሪስ እቲ ስምምዕ ከይፈርስ ኣዝያ ትፈርሕ። ካብኡ ዳንኤል ቁሩብ ክሓስብ ጸኒሑ ጽቡቕ ሓሳብ እዩ ከመይ ከም ዝኾን ሰነድ ባዕልኻ ዳሉ ኢሉ ይሓቶሞ ተሲኦም ይኸዱ። ንሶም ምስ ወፁ ዳማሪስ ናብ ከመይ ዝበለ ጸገም ከም ዘእተኻና ይርዳእካ ዶ ኢላ ተሓቶ። ንሱ ኸዓ ክገብሮ ዝነበረኒ ነገር ገይረልየ ዝሓስብ ኢሉ ይምልሰላ። ብኻልእ ገጽ ንዳንኤል እናወፁ ዮርሌኒ ትሪኦም እሞ ብስምባደ ዳንኤል ድሕሪ ዝኹሉ ዓመታት ከመይ ናብዚ ክትመጽእ ኢልካ ኢላ እናተገረመት ናብ ሓደ ክፍሊ ተኣቱ። ካብኡ ንዳንኤል ኣብ ጥቓ ምስ በጽሑ ዮርሌኒ መቐስ ሒዛ ተኽሊ እናቐምቀመት ትጸንሖም። ዳንኤል ምስ ረኣያ እናተሓጐሰ ኣዝዩ ዝገርም ኣጋጣሚ እዩ ክኣምን ኣይክእልን ኢሉ ይዛረባ። ዮርሌኒ ኸዓ ዳንኤል ኢላ ሰላምታ ትህቦ። ዳንኤል ብንዕቐት ካብ ርእሳ እስካዕ እግራ እናጠመተ ህይወተይ ተዓመትክን መስለኒ ኢሉ ይዛረባ። ኣብ ጎኑ ዝነበረት ናታልያ ኸዓ እዚኣ ኸመን እያ ኢላ ተሓቶ። ዳንኤል ሰነፍ ስለ ዝኾነ ተፈላሊና እምበር ናይ ቀደም ኣፍቃሪት እያ ኢሉ ይምልሰላ። ናታልያ ኸዓ እንቋ ሕርያኻ ለወጥካ ፍቕረይ ኢላ ትምልሰሉ። ዮርሌኒ ግና ብትሕትና እዚ ስራሕ እውን ከም ካልእ ክቡር እዩ ኢላ ትዛረብ። ዳንኤል ግና ካልእ መማረፅን ዘይብሎም ሰባት ጽቡቕ እዩ ኢሉ ይዋዘየላ። ካብ ዮርሌኒ ንስኻ ግና ዝተለወጥካ ኢኻ ትመስል ምስ በለቶ ብትዕቢት ኣብ ቀረባ መዓልቲ ሰራሕተኛይ ክትኮን ኢኺ ይብላ። ዮርሌኒ ኸዓ እናሰሓቐት ብሓጎስ ኢላ ትምልሰሉ። ካብኡ ዳንኤል ኣፍቃሪቱ ሒዙ ተሰናቢትዋ ይኸድ። ብድሕሪ ዮርሌኒ ኣብ ቤት ጽሕፈታ እናሰርሐት ከላ ጂሚ መጺኡ ናቱ ዩኒፎርም ጌራ ምስ ረኣያ ኣዝዩ እናተገረመ ሓለቓ እንታይ ደኣ ተኸዲንኪ ኢሉ ይሓታ። ንሳ ግና ጸኒሐ ኸረድአካ እየ እቲ ኣኼባ ኸመይ ኮይኑ ኢላ ተሓቶም። ካብኡ ዳማሪስ ንጂሚ ክትሰድዮ ይነበረክን ኩሉ ነገር ኣባላሽዎ ኢላ ትምልሰላ። ዮርሌኒ ኸዓ ናቱ ጌጋ ኣይኮነን ባዕለ የሰዲድዮ ኢላ ተረዳኣ። ካብኡ ጂሚ ሓለቓ እቲ ስምምዕ ንዓና ጽቡቕ መሲሉ ኣይተረኣየንን ኢሉ ይዛረባ። ዮርሌኒ ብዘረብኡ እናተገረመት እስከ ረዳኣኒ ምስ በለቶ ምስ ንሶም ዝመረጽዎ መቕረብቲ ጥራይ ክንሰርሕ እናገደዱ ዝበዝሕ ከስቢ ናብ ጅቦኦም ንኸኣቱ ክፍርም እዮም ደልዮም። ውዕሊ ድሕሪ ምፍራሱ ኸዓ ዓማዊልና ኩሎም ወሲዶም ንዓና ዕዳ ጥራዮም ክሕቑፉና ኢሉ የረዳኣ። ዳማሪስ ግን እኮ ናይ 10 ሚልዮን ኩንትራት እዩ ኢላ ተሓትት። ጂሚ ኸዓ እቲ ገንዘብ ምብዝሑ እውን ገለ ነገር ንኽንጥርጥር እዩ ዝገብረና ኢሉ ይዛረብ። ካብኡ ዮርሌኒ ኣይተጋግኻን ጂሚ እቲ ሓድሽ ስምምዕ ንስኻ ንኽትጽሕፎ እየ ዝደሊ ካብ ሎሚ ጀሚርካ ስምምዓትን ውዕላትን ምፍጻም ናትካ ሓላፍነት እዩ ክኾን ትብሎ። ጂሚ ሓለቓ ብሓቂ ኣሚንክን ዲኻ ሓላፍነት ትህብኒ ዘለኺ ኢሉ ይሓታ። ንሳ ኸዓ እወ ሎሚ ዝገበርካዮ ዘገርም ስራሕ ንኸኣምነካ ገዲድኒ እዩ ኢላ ትዛረቦ። ካብኡ ጂሚ የቐኒየለይ ሓለቓ ብስርሐይ ክትሓፍርን ኢኺ ኢሉ ቓሊኣትወላ። ብኻልእ ገጽ ንዳንኤል ናብ ቤት ጽሕፈቶም ምስ ኣተዉ ዳንኤል ኣዝዩ ሓሪቑን ትትክዝ፣ ናታልያ ኸዓ ፕሮፖዛልና ዘይምቕባሎም ፈጺመ ክኣምን ኣይከኣልኩን ትብሎ። ዳንኤል ኣነ እውን በቲ በዝሒ ገንዘብ ዓይኖም ተደፊኑ ስቕ ኢሎም ክሰማምዑ እየ ተጸብየ ነይረ ኢሉ ይዛረባ። ናታልያ ኸዓ ኣነ እውን ልዕሊ ዝገመትክዎ ኮይኑ እየ ረኺበዮ ትብሎ። ካብኡ ዳንኤል ኩሉ ክንገብሮ ዝሓሰብናዮ ነገር ፈሊጥዎ ማለት ድዩ ኢሉ ይሓትት። ንሳ ኸዓ ከም ዝመስለኒ ቀዳማይ ትልምና ክሰርሕ ኣይከኣለን ኢላ ትዛረብ። ዳንኤል ሕጂ ንሱ ኣይግድሸናን ኢሉ ይምልሰላ። ብድሕሪኡ ናታልያ ካልእ ዝሓሰብካዮ ትልሚ ኣለካ ዶ ኢላ ምስ ሓተተቶ ዳንኤል ሕጂ ካልኣይ ትልምና ናብ መሬት ነውርደሉ ሰዓት ይብላ። ናታልያ ድማ ከምኡ ከም ትብል ገሚተ ነይረ ኢላ ብሓሳቡ ከም ትሰማማዕ ትገልጸሉ። ብኻልእ ገጽ ዳማሪስ ኣብ ስራሕ ከላ ሓደ ሰብኣይ ወረቓቕቲ ሒዙ ናብ ውሽጢ ይኣቱ። ዳማሪስ ሰላም እንታይ ክሕግዘካ ኢላ ተሓቶ። ንሱ ኸዓ ከመይ ሓዲርኪ ካብ ምርግጋጽ ብቕዓት ንመርመራን ዝበጽሐና ቅሬታ ንምብጻሕ መጽ ኢሉ ይዛረባ። ንሳ ኸዓ ንዓይ ክትህበኒ ትኽእል ኢኻ ናይ ወናኒት እዚ ሆቴል ጸሓፊት ኢላ ትምልሰሉ። ካብኡ ትወዲ ጽቡቕ ኢሉ ሓደ ወረቐት ሂባ። ብድሕሪኡ ዳማሪስ እቲ መርመራ ብዛዕባ እንታይ ምዃኑ ክፈልጥ ይኽእል ዶ ኢላ ምስ ሓተተቶ ግልጽ ንምግባር እዚ ትካል ንምዕጻው መጽ ኢሉ ይምልሰላ። ዳማሪስ ብስምባደ እቲ ዝሃባ ወረቐት ብምንባብ $50,000 ቅጽዓት እንታይ ስለ ዝገበርና ኢላ ተሓቶ። ንሱ ግና ኩሉ ዝርዝር ኣብቲ ወረቐት ኣለኪ ንበብዮ ኢሉ ይምልሰላ። ዳማሪስ ኣዝያ እናተገረመት ጉድለት ጽሬት፣ ሕማቕ ግልጋሎት፣ ዝተበላሸወ መግቢ እዚ ኩሉ ካበይ ዝመጸ እዩ ኢላ ተሓቶ። ንሱ ኸዓ ካብ ብዙሓት ዓማዊል እዩ ቅሬታታት በጺሕና ኢሉ ይምልሰላ። ዳማሪስ መዓዝ ኢላ ተሓትት። ንሱ ኸዓ ዝርዝር ጉዳይ ኣብ ቤት ጽሕፈት መጺእ ክትረኽቢ ትኽእል ኢኺ ኢሉ ይምልስ። ካብኡ ዳማሪስ ኣብ ቤት ጽሕፈት ብኸመይ ናብኡ ክመጽእ ኽኢሉ ኢላ ተሓቶ።
እቲ መርማር ግና ወይዘሪት ኣነ ዝተኣዘዝኩ እየ ዝሰርሕ ዘለኹ በጃኺ ሕጂ ክዓፅወለኒ ኢሉ እቲ ተዓሽጉ ዝብል ወረቐት ምልጣፍ ይጅምር። ኣብ ደገ ኮይና ዝረኣየት ዮርሊኔ ብሕርቃን ናብ ዳማሪስ ብምኻድ እንታይ ተፈጢሩ ኢላ ተሓታ። ንሳ ከዓ ኣነ ዋላ ሓንቲ ክርድኣነ ኣይከኣለን ኣብዚ ተጻሒፉ ዘሎ ኩሉ ሓሶት እዩ ኢላ ትህባ እሞ እንታይ ይፍጠር ከም ዘሎን መን ከም ዝገበሮን ብቕልጡፍ ክንፈልጥ ኣለና ትብላ። ብድሕሪ ዮርሊኔ ኣብ ቤት ጽሕፈት ኮይና እናሰርሐት ቴሌፎን ይድወላ እሞ ኣልዒላ ሄሎ ትብል። ደዋሊ ዳንኤል ከመይ ሓዲርኪ ንዋናት ሆቴል ዶ ክተራኽብኒ ኢሉ ይሓትት። ንሳ ከዓ ኣነ ዋናት ሆቴል እንታይ ነይሩ ኢላ ተሓቶ። ካብኡ ዳንኤል ዘረባ ኣናግረመሉ ተተጋጊ ይቕሬታ ዋናት ሆቴል ኣቶ ጂሚ ዶ ኣይኮነን ኢሉ ይምልሰላ። ካብኡ ዮርሊኔ ዳንኤል ከም ዝደወለ ተረዲእዋ ይቕሬታ ብኻልእ ጉዳይ ተጨናኒቐ ስለ ዝነበርኬ ኣይተሓዘለይ እንካረኸቦ ኢላ ንጂሚ ትቦ። ጂሚ ተቐቢሉ ሄሎ ኣቶ ዳንኤል ኣነ ጂሚ ይብሎ። ካብኡ ዳንኤል ሰላም ብኣካል ክንራኸብ ደልየ ነይረ ኢሉ ይሓቶ። ጂሚ ከዓ ደስ ይብለኒ ግን ከዓ እቲ ሰነድ ገና ኣዳሊና ይወዳእናዮን ቀልጢፉ ተተባሂሉ ንጽባሕ ይኸርክብ ኢሉ ይምልሰሉ። ዳንኤል ይፈልጥ እየ ሕጂ ግና ብዛዕባ ኣይኮንኩን ክዛረብ ደልየ ሓደ ሓደ ዝተፈጠሩ ለውጥታት ኣለዉ ስለዚ ብኣካል ክረኽበካ ይደልየ ኢሉ ይሓቶ። ካብኡ ጂሚ ጽቡቕ በቃ ጽባሕ ክጽበየካ ይብሎ። ዳንኤል ድማ በል ጽባሕ እስካዕ ንራኸብ ዳሕና ኩን ኢሉ ቴሌፎን ይዓጹ። ካብኡ ጂሚ ንዮርሊኔ ምናልባሽ ኣብ ትካልና ዘጋጠመ ነገር ሰሚዖም ክኾኑ ይኽእሉ እዮም እቲ ሓቅን መዓልቲ ኣኼባ ኢና ክንፈልጥ ተዳለዊ ኢሉ ቴሌፎን ይሂባ። ንጽባሒቱ ዳንኤልን ናታልያን ናብ ቤት ጽሕፈቱ መጺኦም ከመይ ውዒልካ ኢሎም ሰላምታ ይህብዎ። ጂሚ እውን ብፍሽኽታ ተቐቢሉ ኾፍ ንኽብሉ ይዕድሞም። ካብኡ ጂሚ ኣኼቡ ብምጅማር ንሕና ነቕርበልኩም ስምምዕ ንምስማዕ ክትመጹ እዩ ነይሩ ቆፀራና ኢሉ ይዛረቦም። ዳንኤል ሕጂ ንኻልእ ጉዳይና መጺና ምስ በለ ናታልያ ትካልኩም ዘጋጠሞ ነገር ኩሉ ሰብ ይሰሚዕዎ ኢላ ትዛረቦ። ዳንኤል ከዓ ተቐቢሉ ንስም ትካልኩም ማዕረ ክንደይ ከም ዝጎድኦ መቸም ሰሚዕኹም ትኾኑ ኢኹም ኢሉ እየ ዝሓስብ ኢሉ ይውስኸላ። ጂሚ ግን እኮ ነዊሕ ፀንሐ ኣይኮነን ቀልጢፉ ንኽፍታሕ ንሰርሕ ኣለና ኢና ይብሎም። ናታልያ ከዓ ቀልጢፉ ንኽኽፈት ተስፋ ይገብር ኣብ ንግዲ ሓንሳ ዝጠፍአ ስምካ ምሕዳስ ማዕረ ክንደይ ከቢድ ከም ዝኾነ ግና ክትፈልጡ ኣለኩም ኢላ ትዛረብ። ጂሚ ከም ዝመስለና ሓድሽ ሓሳባት ሒዝኩም ኢኹም መጺኹም ኢሉ ሓሳቦም ንኽዛረቡ ይዕድሞም። ዳንኤል ድማ ኣይተጋግኻን ዝዓርከይ ሙሉእ ንሙሉእ ኸሲርካ ካብ ስራሕ ክትወፅእ ኣነ ይደልን ስለዚ ነዚ ትካል ክገዝኦ ሓሲበ ኣለኹ ኢሉ ይዛረቦ። ጂሚ ናይ ብሓቂ ክንደይ ደኣ ገሚትኩሞ ኢሉ ይሓቶ። ዳንኤል ድማ ቢሮ ብምውፃእ ኣብ ወረቐት ጽሒፉ ይሂቦ። ጂሚ እቲ ዝቐረበሉ ዋጋ ምስ ረኣየ ኣዝዩ እናሰንበደ ትዋዘዲኻ ዘለኻ ዘቕረብካዮ ዋጋ እኮ 20 ሚእታ ዋጋ ዝትካለ ኣይኮነን ኢሉ ብሕርቃን ይምልሰሉ። ዳንኤል ከዓ ምናልባሽ ዋግኡ ካልእ ነይሩ ክኾን ይኽእል እዩ ሕጂ ድሕሪ ዝቐረበልኩም ክሲ ዝተበየነልኩም መቕጻዕትን ሙሉእ ብምሉእ ምእጋድኩምን ስዒቡ ግና ክቕንስ ግድን እዩ ኢሉ ይዛረቦ። ናታልያ ከዓ ሓቂ ንምዝራብ ንሕና ኮይንና እምበር ኣብዚ ሕጂ ሰዓት ከም ዝበለ ውዕሊ ከቕርበልኩም ዝኽእል ካልእ ሰብ የለን ትብሎ። ብድሕሪኡ ጂሚ ቁሩብ ክሓስበሉ ግዜ ክትውኑ ዶ ትኽእሉ ኢሉ ይሓቶም። ዳንኤል ግና እናሰሓቐ ብዙሕ ምሕሳብ ዘድልዮ ጉዳይ ኣይመስለንን ዝተወሰነ ግዜ እንድሕር ደሊኻ ግና ጽቡቕ ኢሉ ይዛረቦ። ናታልያ እውን ግዜ ከይትወስድ እምበር ሕሰበሉ ኢላ ትመኽሮ። ጂሚ ከዓ ኣብ ቀረባ ውሳነ ከፍልጠኩም ይብሎም። ብድሕሪኡ ዳንኤል ከምቲ ድውለለይ ተስፋ ይገብር ይብሎ። ናታልያ ከዓ ጽቡቕ ጌርካ ሕሰበሉ ኢሎም ወይ ወፁ። ብኻልእ ገጽ ዮርሊኔ ዙርያት ሆቴልና ጽሬት ከላ ሰራሕተኛ ኣዳማሪስ ናብኣ ብምኻድ ዮርሊኔ እንታይ ክትሰርሕ ዘለኺ ሰራሕተኛታት ኮለዉ እዮም ኢላ ትዛረባ። ዮርሊኔ ከዓ ዳማሪስ ኣነ ብስራሕ ሓፊረ ኣይፈልጥን ኢላ ትምልሰላ። ዳማሪስ እናሓዘነት እዚ ኩሉ ብሰንኪ ዳንኤል ከም ዝኾነ ይፈልጥ እየ ምስ በለታ ሃንደበት ዳንኤል ብጥቕአን ክሓልፍ ትሪኦ እሞ እወ ሰራሕተኛ ከም ዝኾንኩ ክሓስበኒ እየ ዝደሊ ኢላ ትዛረባ። ካብኡ ዳንኤል ናብኣ ቀሪቡ ዮርሊኔ እንኳዕ ረኸብኩኺ ክዛረበኪ ዝደሊ ጉዳይ ኣሎ ይብላ። ዳማሪስ ካብ ኣፍካ ጽቡቕ ክወፅእ ይንጽበን ምስ በለቶ ግና ኣዝዩ ሓሪቑ ክልቴኽን ብቕልጡፍ ኣቑሑት ክንጠራንፋ ምኽንያቱ ሎሚ ክትስጎጋ ኢኽን ኢሉ የጠንቅቐን። ዮርሊኔ ካብዚ ክሰጎና ዝኽእል ወናኒ ዝትካል ጥራይ እዩ ኢላ ትካትዖ። ኣብዚ ግዜ ስቒላ ክትሰምዖም ዝጸንሐት ናታልያ ከምኡ እንድሕር ተሓስባ ኮይንክን ሓድሽ ሓለቓኽን ዝብሎ ዘሎ ክትሰምዕ ኣለክን ኢላ ዳንኤል ወናኒ እቲ ሆቴል ከም ዝኾነ ትዛረብ። ብድሕሪ ዮርሊኔ ብኣግራሞት እዚ ፈጺሙ ሓቂ ክኾነ ኣይክእልን ትብሎ። ዳንኤል ግና ብኹርዓት ንሓለቓ ክሕተት እዩ ፌርማ ጥራይ ዝተርፈና ሙሉእ ብምሉእ ምስ ሓስክዎ ንኹላኹም ሰራሕተኛታት ክሰጎኩም እየ ሰነፋት ምዃንኩም ኣብ ኩሉ እዩ ዝውረአ ዘሎ ኢልዋ ይኸድ። ንሶም ምስ ከዱ ዮርሊኔ ንዳማሪስ ብቕልጡፍ ምጂሚ ክራኸበለኒ ኢላታ ትኸድ። ካብኡ ብጉያ ናብ ጂሚ ብምኻድ
እዚ ትካል ንኽሽየጥ ተሰማሚዕኻ ዝብልዎ ሓቂ ድዩ ኢላ ተሓቶ። ጂሚ ብስምባረ መንኮም ኢሉ ምስ ሓተታ ዳንኤል ፌርማ ጥራይ ከም ዝተርፍ ነጊርኒ ትብሎ። ዳንኤል ግና ከይተኣምንዮ ሓሶት እዩ ከምኡ ዝብል ሓሳብ ኣቕሪብለይ ፈለማ ምሳኻ ዕልል ስለ ዘለኒ ክሓስበሉ ኢለዮ ኢሉ ይምልሰላ። ዮርሌኔ በቲ ሓሳብ ኮርያ ኣነ ፍጹም ናይ ምሻጥ ሓሳብ የብለይን ምስ በለቶ ዝገጠመና ጸገም ካብ ተሓስብዮን ላዕሊ እዩ። እቶም ናይ ሓሶት ክስታት ድሕሪ ምምጽኦም 90 ዓማዊልና ስኢና ኣለና። እዚ ኩነታት ከምዚ ኢሉ እንድሕር ቀጺሉ ወርሓዊ መሃያ ሰራሕተኛታት ክውን ክትከፍሉሉ ናብ ዘይትኽእል ብርኪ ክትበጽሕ ትኽእል ኢኺ ኢሉ የጠንቅቓ። ካብኡ ዮርሌኔ እሞ እንታይ ክገብር ትመኽረኒ ኢላ ተሓቶ። ንሱ ከዓ እዚ ዘቕረቡለይ ሰነድ ስምምዕ እዩ ባዕሊ ክረኣዮ ኢሉ ይህባ። ዮርሌኔ ተቐቢላ እንታይ በዚ ዋጋ ክሸጠሎም ደልዮም ወለዶታት ዝደኸሙሉ ትካል በዚ ንእሽቶ መጠን ገንዘብ ፈጺመ ይልውጦም ኢላ ትህቦ። ጂሚ ድማ እመንኒ ነገራት እንድሕር በዚ ቀጺሎም ኣብ ቀረባ ምኽሳር ከይተርፍን ኢሉ ይመኽራ። ካብኡ ዮርሌኔ ወለዶይ እዚ ትካል ንኸዓቢ ብዙሕ ደኺሞም እዮም ኣነ ግና ኩሉ ነገር ይበላሽዎ ኣለኹ ኢላ ክትሓዝን ትጅምር። ካብኡ ጂሚ ሓደ ነገር ኣዝዩ ይገርመኒ ኣሎ እቲ ምዕፃውን ክስታትን ዳንኤል ናይ ሓቢርና ንስራሕ ውዕል ድሕሪ ምምፅኡ ዝተፈጠረ እዩ። ካብቲ ግዜ ንሱ ጀሚሩ እንታይ ይፍጠር ከም ዘሎ ፈጺሙ ክርዳእና ኣይከኣለን ኢሉ ይዛረባ። ዮርሌኔ ግና ተስፋ ቆሪፃ ሕጂ ንሱ ትርጉም የብሉን በቃ ኩሉ ነገር ኣውኪዕ እዩ ምናልባሽ ካብ ምሻጥ ወፃ ካልእ መማረፂ የብልናን ኢላ ክትሓዝን ትጅምር። ጂሚ ግና ጽንሕኹም ኣይትበሊ እዚ ነገር ከመይ ከም ዝተፈጠረ ባዕለይ ክበጽሓሉ እየ ኢሉ ይዛረባ። ዮርሌኔ ብኸመይ ኢላ ተሓቶ። ንሱ ግና እመንኒ ከይፈለጥክዎ ይዕርፍን ኢሉ ቃል ይኣትወላ። ንጽባሒቱ ዳንኤል ምስ ናታልያ ብቴሌፎን እናዕለለ እወ ፍቕረይ ኣብየ ዘለኹ ብዝኸኣልክዮ ቀልጢፍክ ንምምጻእ ፈትኒ እዚ ቦታ ናትና ዝኾነሉ መዓልቲ ርሑቕ ኣይኮነን ኢሉ ይዛረባ። ንሱ ምስ ከደ ተሓቢኣ ትሰምዖ ዝነበረት ዮርሌኔ ቴሌፎና ብምውጻእ ሄሎ ጂሚ ዳንኤል ኣብዚ እዩ ዘሎ ናታልያ እውን ትመጽአላ መስለኒ ትብሎ። ጂሚ ግና የቕሬታ ዮርሌኔ ንእሽቶ ግዜ ይደልየ ኢሉ ይምልሰላ። ዮርሌኔ ኣነ ምስኦም ክዘራረብ ኣይደልን ምስ በለቶ ንስኺ ጅግና ጓል ኢኺ ኣብ ባዕሊ ክትተኣማመን ኣለኪ ኢሉ ይመኽራ። ዮርሌኔ ከዓ ጽቡቕ ቀልጢፍካ ንምውዳእ ፈትን ኢላ ትእዝዞ። ካብኡ ዮርሌኔ ናታልያ ዳንኤልን ይሰዓዓምሉ ናብ ዝነበሩ ክፍሊ ብምኻድ ከመይ ውዒልኩም ኣቶ ጂሚ ቁሩብ ክዝንግዕ እዩ ኢላ ትዛረቦም። ዳንኤል ከዓ ብንዕቐት እናጠመተ መን ከም ዝመፀ ረኣዩ ንሕና ንዕኡ ንኽነድሕን እናፀዓርና ንሱ ክንዲ ዝኸፀብየና ኢሉ ብሕርቃን ይዛረባ። ዮርሌኔ ኣብ ክንድኡ ኣነ ቅሬታ ክሓተኩም ይፈቱ ሕጂ ክመጽኡ ኢላቶም ክትከድ ክትብል ዳንኤል ሓንሳ ጽንሒ ኢሉ ይጽዋዕ እሞ ንስኺ ካብ መጻኽን ሓንቲ ካብ ሰራሕተኛታት ዝትካል እስካዕ ዝኾንክን ንምንታይ ቡን ዘይተምጽልና ኢሉ ይሓታ። ዮርሌኔ ጽቡቕ ንመሳሰይቲ ክዛረበልካ እየ ምስ በለቶ ዳንኤል ንመሳሰይቲ ኣይሓተትኩን ንዓኸ እየ ዝሓትት ዘለኹ ይብላ። ናታልያ ከዓ ቡን ተኣክል ንእሽቶ ትእዛዝ እውን ክተምፀይ ትኽእልን ኢላ ትዋዘየላ። ዮርሌኔ ግና ወቐሳታቶም ንጎኒ ገዲፋ ሕጂ ሒዘልኩም ክመጽእ ኢላቶም ትኸድ። ብዙሕ ከይጸንሐት ቡን ሒዛትሎም ትመጽእ እናቕረበትሎም ከላ ግና ዳንኤል ንፍዕቲ ሰራሕተኛ ኢኺ ትመስሊ እዚ ትካል ምስ ገዛእኽዎ ምናልባሽ ናይ ምስጓጉ ሓሳበይ ክገድፎ ይኽእል እየ ኢሉ ይስሕቓ። ካብኡ ቐጺሉ ጂሚ ናበይ ከይዱ ኢሉ ይሓትት። ዘረብኡ ከይወድአ ግና ጂሚ መጺኡ ስለ ዘንጋዕኹ ይቕሬታ ሕጂ መጺእ ኣለኹ ብምባል ንዮርሌኔ ዓብ ነገር ክፍጠር እዩ ተዳለዊ ኢሉ ብሕሹኽታ ይዛረባ። ኮፍ ምስ በለ ዳንኤል ወሲንካዶ ኢሉ ይሓቶ። ጂሚ ሕጂ ኩሉ ነገር ተገሊጽለ እዩ ምስ በለ ዳንኤል እናተሓጐሰ ናይ ግዜ ጉዳይ ነይሩ ኢሉ ፒሮ ብምውጻእ ሕጂ ኣብ ዝፈርም ኩሉ ጸገም ካሎም ክፍታሕ ይብሎ። ኮይኑ ግና ጂሚ እቲ ዘቕረበሉ ሰነድ ዓጺፉ ዝብሎ ዘሎ ኸይተረድአካን መስለኒ ገበነኛታት ምዃንኩም ፈሊጠ እየ ዝብለኩም ዘለኹ ይብሎ። ናታልያ ብዘረብኡ ሓሪቓ ጂሚ ምስ መን ትዛረብ ከም ዘለኻ ትፈልጥ ዶ ኢላ ተፋጥጠሉ። ጂሚ ከዓ ካብ ኮፍ ዝበሎ ተስዩ ባዕሎም እንተነገሩኹም ይሕሽ ኢሉ ነቶም ሰራሕተኛታት ቁፅፅርን መሰኻኽርን ይጽውዖም። ዳንኤል እናፈርሐ ኖኪ እንታይ እዩ ዝፍጠር ዘሎ ኢሉ ይሓቶ። እቲ ሰራሕተኛ ከዓ ስራሕና ንምስራሕ ኢና መጺና ኢሉ ይምልሰሉ። ዳንኤል ብሕርቃን ህይወት ካብ ኢደይ ከም ዘላ ይትረስዕ ኢሉ ኸፈራርሑ ይፍትን። ኣብ ጎኑ ዝነበረት ምስክር ግና ልዕሊ እዚ ሰባት ክትጎዳእ ይንፈቅድን ኢላ ኣፉ ተትሕዞ። ጂሚ ድማ እዚኦም ብናይ ሓሶት ክስታት ትካልናን ካልኦት ብዙሓት ብሓቂ ዝሰርሑ ትካላትን ንኽዕፀውን ከዋርዱን ዘገደድካዮም ሰባት እዮም ኢሉ ይዛረቦ። እቲ ሰራሕተኛ ከዓ ተቐቢሉ እዚ ናይ ወይዘሪት ዮርሌኔ ትካል ብሓቂ ከም ዝሰርሕ ምስ ፈለጥና ኣቕሪብናዮ ዝነበርና ክሲ ኩሉ ተሰሪዙ እዩ ኢሉ ይውስኸሉ። ናታልያን ዳንኤልን ብስምባደ ዝብልዎ ጠፊእዎም ስቕ ኢሎም ይጸንሑ። ካብኡ ናታልያ እዚ ፈጺሙ ክኾን ዘይክእል ነገር እዩ
እዚ ትካል ናትካ ዶ ይኮነን ኢላ ንጂሚ ተሓቶ። ጂሚ ከዓ እስካ ሕጂ ስለ ዘይነገርኩኹም ይቕሬታ ኣነ ንሓለቓይ ተኪኤ ምሳኹም ክሰርሕ ፀኒሐ ኢሉ ይምልስ። ካብ ዮርሌኔ ክዳውንታ ለዊጣ ምስ መፀት ናታልያ እንታይ እየ ዝርኢ ዘለኹ ኢላ ትሓትት። ዮርሌኔ ከዓ ይቕሬታ ወናኒት እዚ ትካል ምዃነይ ስለ ዘይነገርኩኹም ትብሎም። ዳንኤል ምስ መን ትበኣሱ ከም ዘለኹም ኣይፈለጥኩምን ኢሉ ንኩሎም ከፈራርሖም ይፍትን። ጂሚ ግና ዳንኤል ሕጂ ንዓኻ ዝፈርሕ ሰብ የለን ከምዚኦም ኣንጻርካ ንምምስካርን ገበናትካ ንምቅላዕን ዝወሰኑ ብዙሓት ሰባት ኣለዉ ኢሉ ይዛረቦ። ዳንኤል ምእማኑ ስኢኑ ትዋዞ ኢዲኹም ዘለኹም ኢሉ ይሓትት። ካብ ዮርሌኔ ምናልባሽ በብውልቂ ክትርእየና ከለኻ ሰነፋት ክንመስል ንኽእል ኢና ኩላና እንትንሓብር ግና ክተሰንፈና ኣይትኽእልን ኢላ ትዛረቦ። ብድሕሪኡ ናታልያ እናፈርሐት ሕጂ እንታይ ምግባር ይሕሸና ኢላ ትሓትት። ዳንኤል ከዓ ብቕልጡፍ ናብ ጠበቓና ደውሊ ኢሉ ይእዘዛ። ኮይኑ ግና ጂሚ ሕጂ ረፊዱ ይብሎም። ዳንኤል እንታይ ንምባል ደሊኻ ኢኻ ኢሉ ምስ ሓተቶ ምኽንያቱ ንኹሎም ዘታለልካዮም ሰባት ንኽኸሱ ኣእሚነዮም ኢሉ ይዛረቦ። ዳንኤል እናሓረቐ ከምዚ ሓሰብካዮ ዝውዳእኸ ይመስለካ ኢሉ ይኸድ። ነኒ ዳንኤል ምስ ከዱ ጂሚ ነቶም ክምስክሩ ፍቓደኛታት ዝኾኑ ሰባት የቐኒየለይ እናበለ ይመስግኖም። ድሕሪ መዓልትታት ጂሚን ዮርሌኔን ዓወቶም እናፀንበሉ ከለዉ ጂሚ እንቋ ሓጎሰካ ሓለቓ ኣብ መጠረሽታ ሕድሪ ወለድኸ ኽቢር ከለኽ ይብላ። ንሳ ከዓ ኩሉ ነገር ሳላኻ እዩ ኮይኑ ኣብ ጎነይ ተዘይትነብር ወለደይ ዝገደፉለይ ሕድሪ ንብላሹ ክተርፍ ነይሩ ኢላ ተመስግኖ። ጂሚ ግና ከማይ ዝበለ ተራ ሰራሕተኛ ንምንታይ ኣሚንኪ ዓባ ሓላፍነት ከም ዝሃብክ ግና እስካ ሕጂ ኣይተረድአንን ኢሉ ይሓታ። ዮርሌኔ ከዓ ጂሚ ሕጂ ኩሉ ተሓቂ ፈሊጦ እየ ትብሎ። ጂሚ እንታይ ንምባል ከም ዝደለኸ ኣይተረድአንን ኢሉ ምስ ሓተታ ኣቐሚጣቶ ዝነበረት ወረቐት ኣልዒላ ትህቦ። ጂሚ ኣዝዩ እናተሓጎሰ ሓለቓ ሙሉእ ወፃእታት ትምህርተይ ከፊልክዮ ኢሉ ይሓታ። ንሳ ከዓ ልዕሊ ዝተዝገብረልካ ደስ ምበለኒ ሓደ ካብ ብሉፃት ተምሃሮ እቲ ዩኒቨርስቲ ምዃንካ ከዓ ሰሚዐ ኢላ ትምልሰሉ። ካብኡ ጂሚ እንታይ ከም ዝብለከ ይፈልጥን ትምህርተይ ንምውዳእ ዝኸኣልክዎ ኩሉ ክፍትን ኢሉ ቃሊኣትወላ። ንሳ ድማ ይፈልጥ ጽቡቕ ጌርካ ተምሃር ማናጀርነት እዚ ሆቴል ንዓኻ ይጽበ ዘሎ ኢላ ትዛረቦ። ጂሚ ኣዝየ ዘመስግን ምስ በላ ዓወትና ቀጻሊ እዩ ኢላ ችርስ ትብሎ እሞ ብሓባር ምስታዮም ይቕጽሉ።